እንዲ ደሎ? ሰለስተ ኣርባዕተ ዓይነት ቀናኣት ኣለዉ። ንምሳሌ? ንምሳሌ? ሕጂ ኣነ ብክልተ ጥራሕ እየ ቢለ። ኣነ ብብዙሕ እየ ዝፈልጦ። ኣረ። ኣብ ብዙሕ ገዛውቲ ስለዚ ቀናእ እቲ ሓደ ቀናእ እንታይ እዩ? ናይ ምትሕብባር ኣሕዋት ቀናእ ኣሎ። ኣረ። ሓሳድ እዩ። ሓው ምስ ሓው ዘባእስ። ቀናእ ኣሎ። ንምሳሌ ንዓኻ ፈሊጡካሲ ምስ ካልእ ሰብ ምስ ኣፋለጠካስ፣ እቲ ካልእ ሰብ እንተፈትዩካስ ብኣነ ዘፋለጥክዎ ገለ ኢሉ። እወ። ከምዚ እዚኣ ዝውትርቲ እያ፣ እወ፣ እወ፣ ቀናእ፣ እወ። ግርም ትብለ። ገሊኡ ኸዓ ቀናእ ከመይ ኢለ ኸዓ፣ ገሊኡ ቀናእ ምሽ ይፈትወካ። ንምንታይ ፈትዩካ ኸዓ ዘይትፈልጥ። ነጊሮሞ ድዮም? ጥዑይ ሰብ ኣይኮነ ገለ ኢሎሞስ፣ ክልተ ወርሒ ምስ ፈተወካስ የጽንዓካ ድዩ ፈላጥ ድዩ ኮይኑ? መጽናዕቲ ወሲዱ ገለ ድዩ? ወይ ሓሳዊ ዲኻ ኮይንካ? ወይ ገለ የዝልቕ። እወ፣ ንውርታይ የዝልቕ ጽቡቕ። ይጸልኣካ ወረ ከምዚ ገለ ዝገበርካዮ፣ ሕጂ ስኻ ትጠራጠር። ኖ፣ ኖ፣ ኣለዉ ሰባት እወ፣ ኖ፣ ኖ። ሓንቲ ከይገበርካዮም ከለኻ ጅብሉ። እወ። ሰብ ፈቲካ ኢሎምስ ይጸልኡኻ። ሰብ ፈቲካ ኣነ ኢሎም። ክነግረካ፣ ኣብ ኣስመራ ዘጋጥመና ነገር። ገሊኦም ኣለዉ፣ ምሽ ይካትዑኻ፣ ኣብ ክውንነት ተመርኪስካ እንድሕር ክውንነት ኣይኣምኑን እዮም ንሳቶም። ወይ ንምሳሌ ሲ ኣቦይ ወላድየ እየ ኣነ። ኣቦይሲ ወላድየ እዩ። ግን ኣቦይ ዘይናቱ እየ ኣይቦን። ኣቦይ እዩ የኽብሮ እየ፣ ብሽሙ እየ ዝጽዋዕ። እዚ ባህሊ እዩ፣ ናይ ባህሊ ናይ ዓለም ክኸውን ይኽእል። በላ ምስልምና፣ እወ፣ ክርስትና፣ ብኹሉ ኣቦስ ኣቦ ወላዲ እዩ ክብር ኣሎ። ግን ኣቦይ ጌግኡ ይነግር። እዚኦም ሕጂ እንታይ ይብሉኻ ምስካ? እቲ ጌግኡ ምንጋርሲ ስነ ፍልጠት እዩ፣ ኖ? ኣቦይሲ ልክዕ ኣቦይ ወላዲ እየ ገለ፣ ኣቦይ ግን ኣጋጣሚ ኮይኑ ኣየምሃረንን። ኣቦይ ኣጋጣሚ ኮይኑ ነደይ ፈቲሕዋ። ገለ ተልካ እንታይ ይብሉኻ? መን ከብድኻ ረጊጽኳ ይብሉኻ። መዓስ ረጊጽኳ ኮይኑ ዝኾነ እንዳልካ ዝዛረብ፣ እቲ ሰብ ካልእ ኻይብደል። ዕላል ዕላል ኣምጽኦ ዕላል ዕላል ኣምጽኦ። እንድሕር ተደጋጊሙ እወ፣ ግን እንታይ ደኣ እንታይ ሓራይ ኢኻ ንምሳሌ ኣነ ክብለካ። ኣብኣ ከይትምለስ ኣብታ ናይ ስድራ ኣነ እኳ ዝብለካ ዘለኹ ዝተውዕለለይ እሞ፣ ኣነሲ ይብለካ ኣለኹ። ኣቦይ ዝኾነ ነገር ምግላጽ ነውሪ እዩ። ሓንሳብ ክልተ ግዜ ግን ኩሉ ግዜ ክትገልጾ ክትነብር ግን ነውሪ እዩ። ኣነ እኮ ንምምሕያሽ ኢለ ዝዛረቦ እዩ። ኖ፣ እሞ ኩሉ ግዜ ምናልባት ኣነ ጉጉይ ይኸውን፣ ሕጂ እኮ ምለስ ኣለኹ። እወ። ምናልባት በዚ ናትኩም ኣተሓሳስባ ስድራ በዚ ዝያዳ ካባና ንላዕሊ ንነብስኻ ካብ ግቡእ ንላዕሊ ምትሓት። ሕራይ፣ ኣትሕታ ንነብስኻ። ኣነ ከምኡ ስድራ ኮይኑ ይበደሉኒ፣ ትብል ቋንቋ ሕጂ ዘይተድሊ ኣነ እኮ ፍጥረተይ ኣይኮንኩን ትሑት ዝብል ዘለኹ። ኣነሲ ግቡእ ኣይረኸብኩን ማለተይ፣ እቲ ግቡእ ሕጂ ይደልዮ ኣለኹ ማለት ዘይኮነ፣ ከምኡ ገይሩ ሰብ ኣይዕበ፣ ከምኡ ገይሩ ኣይጠላልም ማለት ኣይረድ፣ ኣይረድ ይተዓባብዮ፣ ኣይረድ። ኖ፣ ኖ፣ ኣይረድ ኢልካ ምባል፣ ኣይረድ ተኾይኑ ደኣ ሱቕ ዘይንብል። ክቡራት ተዓዘብትና፣ እዚ ኢባሾ እዩ። ዕላል ምስ ወዲ ጀበሊ ኣይውዳእን እዩ።